must try this one. It's amazing. Amazing result. Hello everyone and welcome to Roma Show Dani. سلام كلهم قاعد حن مسأخم ناف روما شو داني بلكم سا كمزي أقدمنا كنريو نحنا مالتي تعمرات أو زخنة تعشو محزمة إذا لكم مالتي بحنا سأكوينا وسيط كنرينا especially green mask تيكي زبل مالتي أب جت إيه كفتونة مالتي تخطري وات أنا حكم ريكلا مالتي زي أم تتأقيمو وسيط كنريينا ولا حدا just እዚ ኣጥራ ፅሕፍ ዘላታ ግሪን ማስክ ስቲክ ካልእ ዋላ ሓደ ፅሕፍ የብላ ክኸፍታ እየ ከፊት ኣለ ከምዚ ክፀንሓና እያ እዚኣ ከዓ ክፀንሓና እያ ማለት እዚኣ ምክደና ማለት እዩ ሶ ገፂ ዋላ ሓደ የብለይ ከምዚ ከዓ ሶፍት የድልየና እዩ ዋይ ጎታረ ንሪአና ድሓን ተሓቂ ማለት እዩ ኣብ ገፀይ ናቲ ሓደ የብለይን ሕጂ ዝፀሊም ዘሎ ይለግስ እዮም ዝብል ዘለዉ ኣነ ከ ኣብዚ ከም ትፈልጡ ኩላትኩም ባዕለይ ዘባላሽክበሎ ኣይል ትራይ ድስ ዋን ሶ ገጅፍ መዓት እዩ ወላ ረይዎ ይገጅፍ ከምዚ ዳብ እዚ ከይድ ግን ኣነ ተኸገብርአ ማለት እዩ ኣይ ውል ሜክ ስማል ዋን ዋላ ከምዚ ዘረክቶ ደቃ ኦኬ ኩሉ ክገብርአ ምክንያቱ ከምዚ ኣዮም ዝገብሩ ነይሮም ዊ ውል ሲ ደ ትሩስ What amazing. ክሳመወዳእታ ካተሉ ልክዕ ከምታ ዝገብርዋ ሕኽኽ ኢላ ተኸይዳ ከዓ ኩላትና ሓበሻ በቃ ማዳ ዘለና ድዩ ዝተፈላለዩ ዕንፍሩር ዘለና ድዩ ሕኽኽ ኢሉ ክኸይድ እዩ ማለት እዩ ክንርኢ ኢና እንደገና ከዓ ክንህቦ ክጥራዩ የብልናን ክሳብ መወዳእታ ተረኣዩ ምክንያቱ እታ ዝነበረሲ ሕጂ ክንሪኣ ኢና ከመይ ግርም እዮም ዘብል ነይሮ ሰብሰብ ፀጉሪ ማለተይ ሲ ቆርበት ቆርበት እዩ ዊ ኣር ኦል ኣር ኢኳል ኣንድ ደን ኣትሊስት 15 ደቂቃ ክንፀንሕ ኢና ክሳብ ሽዑ ግን ኣይፅንሓን ኣነ ካሕፅራ እዛ ቪድዮ ኣነ ግን ድሕሪ 15 ደቂቃ ሪዛልት ከሪአኩም እዮ ማለት እዩ ዳሕፀርካ ክኸይደ እዛ ቪድዮ ወላ ሓንቲ ጨና ይብሉን ምንም ወላ ሓደ የብሉን ወላ ሓንቲ ከዓ ድሓንሕት ኣለከዓ ወላ ሓደ ተተዓዊቱ ክትዕወታ ክንሓራይ ብእውነት እዛ ቪድዮ ከዓ ናብ ኩላ ሸር ግበርኣ ምክንያቱ ሰብቲ ሓቂ ክፈልጦ ከም ዘለዎ ማለት እዩ ብከምዚ ቀሊል ከሎ ማዳ ምስራሕ ሲ ናይ ማዳካ ምልጋስ ሲ ስለዚ ብቀሊል መንገዲ ክፈልጦ ኣለዎ ማለት እዩ በርካ ኣይኮኖም እንታይ ገዲስና ዳ ኣነ ብታኣሽሙ ገይረ በዚ እንታይ እዩ ዝበሃል ወዲ ከምቲ ትፈልጦ ኩላትኩም በዚኣ ከላት ንቐላስ ንምንታይ ዘለየ ዝጠቀምኩሉ ኣብ ሓንቲ ቪድዮ ርእ እያ ብዙሕ ግዜ ንሪኦ ኣለኹ በቃ ትሚን እዩ ዝኸይድ በ ሕኽሕኽሕኽ እዮም ዘብልዎ ዋታምልኪ ቀልጥ ብኡንሒ ዝብለክን ቀልጢፊ በቃ ዝኸይድ ካብኦም ሸረር ሓንቲ ግዜ ዝገብርሎ ሸረር እሱ ኣፅኒሖም ክኾኑ ይኽእሉ እዮም 15 ደ ወይ ከዓ ፍርቂ ሰዓት ኣፅኒሖም ክኾኑ ይኽእሉ እዮም እዚ ግን በቃ ኣብኦም ክሪኦ ከለኩ ግን ፃዕ ንእሳ ለመሸክዕ ብአ
ኣብ ደርዛ ዘለኹ ፋሚልያ እዚ ደርዛ ዘለኹ ንኩላ ምክንያቱ ፅቡቅ ገይር ክኸደለይ ማእታን እግርካ ብላለን ሰብ ሕጂ ድሕሪ 20 ደቂቕ ከዓ ክምለስ እየ ከመይ ከም ዝኾነ ከዓ ክንሪኦ ኢና ማለት እዩ ኦኬ ወይ ጎድ ሕጂ 20 ደቂቕ ካብ 15 ደቂቕ ሕሊፈየ ሕጂ ከመይ ከም ዝኸይድ ከዓ ክንሪኦ ኢና ብሓንሳብ ማለት እዩ ሓቂ ድዩ ዋላ እንታይ እዩ ክንሪኦ ኢና ማለት እዩ ፀሊም ሕጂ ክወፅእ ኣለዎ ወይ ኦ ማይ ጋድ ካልእ ዝቀይር ኦ ማይ ጋድ ዴይ ስቶል ማይ ስሞል ማኒ ዴይ ስቶል ማይ ማኒ ዊ ገንዘብ ዘን ቆባት ገንዘብ ወሲዶምን ኦ ማይ ጋድ ረእይዎ ወልሓደ በሉ ትሪክ እንታይ ከም ዝገብሩ ከሪኦኩም እየ ሕጂ እንታይ ኣብቲ ኣሽሞንኩ እንታይ ከም ዝገብሩ ከሪኦኩም እየ በሉ እዚ ኣብዚ ፃዕዳ ፀልም ፀልም ዝገብርዎ ሕጂ ከሪኦኩም እንታይ ከም ዝጥቀሙ ሺ ናቲን ደቂ ወይ ከዓ ክደግሞ ኣለኒ ኦኬ ወይ ከዓ ክደግሞ ኣለኒ ማለት ድዩ ሃለ እንታይ ምድጋም ትረፈኒ ድሓነይ ታትሪክሲ ከመይ ከም ዝኮነ ከሪኦኩም እየ ምድጋም ትረፈኒ ድሓ ታትሪክ ፀሊም ከመይ ገሮም ከም ደውፅዎ ከሪኦኩም መፅንሑ ታትሪክ ከመይ ከም ዝገብሮ ከሪኦኩም እየ ሓራይ ገፀይ ክሕፀበ እንታይ ዓይነት ለውጡ ከምፅካ ክሪኦ እየ ነቲ ሰብ ክሕፀበ እንደገና ገፀይ ኣይ ሸው ዩ ትሪክ ትሪክ ከመይ ከም ዝጥቀሙ ካሪኦኩም እዩ ሓራይ ክሕፀበ ገፀይ ሺ ተሓፂብየ ኣለኩ ሕጂ ዋላ ሓደ ተፀሊም ዝረአኹምዎ ርኦ ኣብ ኣለዋ ዋላ ሓደ ኣይለገሳን ማለት እዩ ዋይ ክፃወተልና ፃዕዳ ክፃወተልና ንዓኖ ጥን ሕጂ ትሪክ ከሪኦኩም እየ ሶ ከም ብሓደሽ ተሓፂበ ደገና ክኣልክ የለኹ ታ ትሪክ ከዓ ሕጂ ከሪኦኩም እየ ግዜ ደቂ ሰባት ዝቀትልሲ ስለምንታይ ሶ ሰፕራይዝ ሶ ረእይዎ እንታይ ከም ትገብሩ ሕጂ እቲ ትሪክ ከሪኦኩም እየ እንታይ ይጥቀሙ ብላክ ሲድ ዝተፈላለዮም ዝጥቀሙ ዝተፈላለዩ ሕብሪ ዘለዎም ዝጥቀሙ ነዚ ብላክ ሲድ ርአዮ ከምዚ ገይሮም ርአዮ ኣብስ ገብሪ ሕጂ ርአዮ ኣሃ ርኢኹሞ ከምዚዮም ዝጥቀሙ ኣሃ ርአይዎ ከምዚኦም ዝጥቀሙ በሊ እዚኣ ርኢኹሞ ከምዚ ገይሮም ዚስ ኢዝ ዴር ትሪክ ዴይ ኪል ኣወር ታይም they stole our money wow my small money በል እዚ ገንዘብና ግዜና ከምዚ ገይሮም ቀቲሎሞ ርእይዎ እንታይ መስላ ለኩ ኣነ ሕጂ ኣሃ እዚኦም ድጥቀሙ ወላ ሓደ ሕጂ ከመይ ገሩ ከፅርዮ መስልኩም ንሕማ ዝሞ ከም ዝበል ዋይ ከሪኦኩም እዮም ኣታድዮ ንድውፅኸ ሽዑ ከምዚ ገይሮም እንታይ ገብርዎ ረእይዎ ርእይዎ ከምዚ ግብሩ ኣቢሎም ሽዑ ከምዚ ገይሮም የርእኹም እዚኦም ዘርኢኹም ሓራይ እዚኦም ዘርኢና ንዓይናዓኹም ኣነ ከዓ ዝርኦ ኣቢሎ ርእይዎ ናቲ ብላክሲድ እዮም ዝጥቀሙ እዚ እንታይ ይበሃል ኣቦ ሱዳ ብትግርኛ ኣቦ ሱዳ ይበሃል ብእንግሊሽ ካ ብላክሲድ እዮም ዝጥቀሙ ማለት እዩ ዋልሓ
ክሕፀበት ሓፂቢ ክምለስ እዩ። So I hope you like this video, guys. I hope that video kitfatuwa tasfa gober tahqi izi yu malatiu. Ber taashum nay bahqi tsalli mi wats malat aykon nati wala harar ay allo mal bali zgawr crazy bigiga malatiu. Gin wala hadawin just taashum aykon bigizi khasisiu. Gin please zranaya ab internet ainfatin ta baka haqi izi stafarale wala antatiuni tqamiya kam zgibra bilan ኣብዚኦም በቃ ኮፍኮፍ ዘብልዎ ማለት እዩ። እሱ ከዓ ስለ ዝሕዞ እቲ ግሪን ማስክ ስቲክ ከዓ ስለ ዝሕዞ ይሕዝ ይሕፍስ ዝበለ እዩ ማለት እዩ ብሑቕ ዓይነት እዩ። ስለዚ እቲ ሓቂ እዚ ያኒሊ ምሳይ ስለ ዝፀናሕኹም ኣይሰርሕን እዩ ጠቕላላ። ግን ኖርማል ግን ንፀሊም ክሳዶ ኣይክእል ንገፅካ ግን የልምፁ እዩ። ብዙሕ ግዜ ተጠቂመሉ ኣለኹም ንገፅና ፅቡቕ እዩ የልምፁ እዩ። ግን ፀሊም ኣይሰድን እዩ ሽ ናተይ ሕጂ ብዝተፈላለየ ገይረ ኣብ ገዛ የብሎ ኣለኹ ፅቡቅ ከዓ ካብቲ መጀመርታ ሕጂ ኣዝዩ ተመሓሽሎ ፅቡቅ ኣሎ ማለት እዩ። ተሓቂ እዚ እሺ ከምዚ ዝገብርዎ ዝነበሮ ሬክላም ይሓስ ልክዕ ከምዛ ዘርእኹም እያ ከምዚ ኣግብር ኣቢሎም ድሓር ከዓ ሶፍቲ ገይሮም ይሕብስዎ በዚ ከምዚ ገይሮም ማለት እዩ ከምዚ ገይሮም ይሕብስዎ ናብ ሓቂ ይኮነ ናት ደ ትሩዝ ሪሊ በቃ ተሓቂ ዝተኣሽሚ ኣይኮነን ጀስት ጥራይ ገንዘብ ንምርካብ እዩ እቲ ዕላማ ማለት እዩ። ከመይ ጌርካ ትሪጌርካ ከመይ ጌርካ ሰብ ይርኢልካ ከዓ ገንዘብ ትረክብ ካብ ግዜ ናይ ሰባት ምክንያቱ ግዜ ሲ ገንዘብ እዩ። ግዜ ናይ ሂብና ክንርኢ ከለና ከዓ እንታይ ክንገብር ኣለና ማለት እዩ ንሕና ከዓ ፅቡቅ ማለት ክንረክብ ኣለና ፅቡቅ ክንመሃር ኣለና ዝጠቕመልና። ስለዚ ናይ ሎም መዓልቲ ግዜ እዚኣ ቴከር ኦፍ ዩርሰልፍ ሻሎም ትዩ ኣላብ እዩ ብሓር መዓልቲ ክንረአ ኢና ብሓድሽ ቪድዮ ማለት እዩ ይቀኒለቻው።